سلام كبراتن ناي يوتيوب channel تخاتلتي نزو انزبلكم حصرت حبريتاتات حيزلكم قريبا لخو حبركم نصنحوم ካብ ማእኸላይ ምብራቕ ሰበር ዜናታት ሙጻም ቀጽሎም ኣለዉ ኢራን ከምቲ ዝተሰግአ ብለይቲ ብዙሓት ሚሳኤላት ኣብ ልዕሊ እስራኤል ተኩሳላ እስራኤል ዋና ከተማ ቴል አቪቭ ሓዊሱ ኣብ ዝተፈላለዩ ከተማታት ሓይለ ፍንጀራታት ገጢሙ ኣሎ ስርዓት መቃወማ ኣየር እስራኤል ጥሒሶም ዝኣተው ብርክት ዝበሉ ኣጽዋራት ዝተፈላለዩ ህንጻታት ከም ዘዕነው ተሓቢሩሎም ትካል መለከላኸለ እስራኤል ውን ከም ዝተሃረመ ተገሊጹሎም ብለይቲ ኢራን ዘካየደቶ መጥቃዕቲ ሓያለ ምዃኑ ሲዒቡ መንግስቲ ኣሜሪካ ኢዱ ከም ዘእተወ ተገሊጹሎም መንግስቲ ኣሜሪካ ብዝሕለፎ ትእዛዝ መቃወማ ኣየር ኣሜሪካ ናብ እስራኤል زونچفونا إيران مسائلات بمهرام كبرعن كم زترأين بعلي أبزهابو مجلسيوم إسرائيل مدحن الله بمخانوم إيران تكايدو متقعت نحيلت بممتعن أمريكا أزمت قعت مفشال ليتي إداءتها كم زنبرتن إسرائيل مدحن سرحتي كتسرح كم زوجحت ونقليت اللهم بتخلي وجن إسرائيل أبلعد إيران متقعتي نورد توجحت اللهم مزبز تأساسر كلتنا إسرائيل نفرت وجون أوشت إيران بسرعة مقاومة أيرنا إيران تهاري من كم زتحمششام منجست إيران أفليت اللهم كابزبز حلف بيت مخرج أتتا ودحورات መንግስታት አኺባ ካይዱሎም እቲ ቤት ምኽሪ ኣብ ዘካየደ ህጹጽ አኺባ ሩሲያን ቻይናን ብዕላው መንገዲ ኣብ ጎን ኢራን ደው ከም ዝብላ ንእስራኤል በመንቃፍ ኣፍሊጠን ኣለዋ ኣሜሪካ ብወገና ኣብ ጎን እስራኤል ደው ከም እትብል ብዕሊ ገሊጻላ እስራኤል ኣብ መላእ ዓረብ ዝርከቡ ኤምባሲታታ ካብሎም ኣትሒዞም ሙሉእ ብሙሉእ ከም ዝተዓጸው ዕላው ጌራላ እቲ ኩናቱን ቀጺልሎም ሕጂ ዝተሰምዑ ዝርዝር ሓበሬታታት ከም ዝስዕብ ከስማዓኩም ሓቢርኩም ንጽንሑ ክቡራት ተኸታተልቲ ብርክት ዝበሉ ሓበሬታታት ናብ ዩቱብ ምስጽዓኑ ኣቐዲሙ መልእኽቲ ወይ ድማ ኖቲፊኬሽን ንኽበጽሓኩም ነዛ ዩቱብ ቻናል ሰብስክራይብ بمقبار نايدول ملكت متوقعي ترسيعهم فلما مرخب تحفاشات كم زبصبصبو انت خوينوم لو مليتي نإسرائيل كبيد من بار تقليت لهم نا إيران إسلامو زبعنيا IRGC ترو بروميس تري بزبل زسميوم نايحنا مفداي متقعتين أبلع الإسرائيل انتورد حدير لهم اتحنا ناي مفداي متقعتي كم زتخيادع اللوز قبرا مرخب تحفاشات اتمتقعت إسرائيل أبلع الوتهدراون نيكولا راون تكالات إيران متقعت بمخفاتا نزكايد التخوينات قبرا ملسنا مهاب بمنقستي إيران زتوسط حنا ناي مفداي قبرا ملس كم زخونا منجست إيران أفليت لهم ناي سراويت إيران وهاب قال لو مكباب وقحتا كم زقلت وانت خوينوم أبطاليتينا إسرائيل دفاع زناوت حقنيا كالكيدان سلستا زتبهلا عبي وفري أكايدنا ناي سالاتنا تعبيت أبزحم ششن ناي إيران حيلين عالم أبزر أي تاريخ ومعراف نركب لما لو مو بستخيادة بمتقعتي بأماي تغطروا عبيت بالستيك مسائلات بركز بالو درونات كاميريت إيران تتوكيسهم ناي كتمتات إسرائيل سماي كم زحرسوهم من رخب تحفاشات زتبصبا خوينن بفلاي كم بعال تيل أفيفن إيرساليمن أبزا مسلا وسنت خدماتات زركبوا تهدروا مأكلات ناي مقاوم أير سفراتاتن كالوتنا إسرائيل استراتيجيكا بوتاتات نايت متقعتي كند علامة كم زنبرون كم زتهارمون قاليت أنا لوام مرخب تحفاشات منجست إيران كم زبلو أنت خوينوم أتمتقعتي بزل على خونتات زتنتصر العلماء زهر مينير لنا لوام بوغن إسرائيل ول حال عنوت كم زوردن كند بيت صحفات مكلخل إسرائيل كم زتهارمن زقلتو ناي مرخب تحفاشات أبصابات تسمع مالوم أب إسرائيل بفلاي أبونا كتمات تيل أبيب زركبوم مسخخر عيني نمرخب تحفاشات معرباويان كم زتزاربو أنت خوينوم إسرائيل أيروندوم زتبها لسرعة مقاومة أيرن نا إيران عبيت بالستيك مسائلات المكلخال انت تعر ترى إلى مالهم وينو قنا بركز بولو مسائلات إيران نتمكلخال سرعة حسام بمحلاف علاماتاتهم انتهارمو كم زترى أو انت قليت لهم ناي فنجراتات دمتي كتماتات إسرائيل أننا نوات كم زحدرون نحاوح على حالتا أبستفلا ليبوتاتات كم زترأين أتم مرخب تحفاشات تسبتي بنو اللوام أتمت قعتي حجون كتيلو كم زلوم مرخب تحفاشات تسبتي بخوينن منقست إيران كم زبلو حزب إيران بخبرون دحننتون زي درادرلو قيح مسمريوم صلاتنا اذن خسوتهم كنقبرينا قبل مجلص يبلهم تمال مشتات حيزو منግስት أمريكا بفلاي بزحات نفرت وقم ناب إسرائيل بمتصقع إسرائيل كوردا زخل متقعتي حال بمخانو كابنا إسرائيل عقب من اللعل انتخوينوم نإسرائيل بمحجاز كوافريز زبلة سراويت أمريكا منግስት أمريكا كم زسقو خوينوم إيران زوردتو متقعتي أزي حالن بعينتون متأنون زسفحن بمخانو إسرائيل أمريكا دقاف حاتيتا كم زنبرت مرخب تحفاشات تبتي بانو اللوام إيران بلعلي كتماتات إسرائيل زخفتتو ناي قبرة ملس متقعتي نمكل خالون سراوت أمريكا عبي دقاف كم زكايدن اتمتقعتي أبلعل إسرائيل النحايل مسكدة دمام منقس أمريكا ككلخل كم زجمرن يتحبير زلوم أمونغو كلتين حقرات نوح عمتات زتنح سم معتتتام كندي نايز أكل زفرحيو أبز تبهاللو أبز متقعتي
ምናልባት ውን አሜሪካ በቀጥታ ክትጽንበር ከምትኽእል ተሰሚዕ ዘሎም ትማል ምሸትን ሎሞ ወጋሕታን ኢራን በአማይ ዝቁጸሩ ባላስቲክ ሚሳኤላትን ድሮናትን ኣብ ልዕሊ እስራኤል ኣብ ዘወረደትሉ መጥቃዕቲ ናብ ቴል አቪቭን ካልኦት ከተማታትን ዝተተኮሱ ሚሳኤላትን ምፍሻል አይሮን ደምን ወንጭፍ ዳዊትን ዝተባሃሉ መከላኸሊ ስርዓት እስራኤል ኣብ ከቢድ ኩነታት ንኽኣቱ ዝገበረ ነይሩ ዝተባሃለ ኮይኑ በዓል ስልጣናት አሜሪካ ንመረኸብቲ ሓፋሻት ምዕራባውያን ከም ዘረጋገጽዎም ብፍላይ ኣብ ምዕራባዊ ባሕሪ ሜዲተራንያን ዝተዋፈረት መርከብ ኩናት አሜሪካ ዩኤስኤስ ቶማስ ናብ እስራኤል ዝተኮሱ ብዙሓት ሚሳኤላት ናብ እስራኤል ንኸይበጽሑን እስራኤል ንምድሓን ብዝብል ብዝተዋሃባ ትእዛዝ ብዙሓት ከፍሽል ከም ዝኽኣለት ገሊጾም ኣለዉ ብተወሳኺ ኣብ ማእኸላይ ምብራቕ ኣብ ዝተፈላለዩ ሃገራት ዝርከቡ ኣብ ናይ አሜሪካ ወታደራዊ ማዓስከራት ዝተተኸሉ ዘመነውቲ ፓትሪዮትን ፓድን ዝተባሃሉ ስርዓት መቃወሚ ኣየር አሜሪካ እስራኤል ንምድሓን እናሰርሑ ከም ዝሓደሩ ተሓቢሩሎም ወሃቢ ቃል ፔንታጎን ኣብ ዝሃብዎ መግለፂ እውን ሰራዊት አሜሪካ ምስ ሓይልታት መከላኸሊ እስራኤል ሙሉእ ብሙሉእ ብምትሕብባር ናይ እስራኤል ሉዓላውነትን ናይ ህዝቢ ድሕንነትን ንምሕላው ሙሉእ ለይቲ ክሰርሕ ሓዲሩሎም ኣለዉ ኣብዚ ሕጂ ሰዓት ድማ ናይ ኢራን መጥቃዕታት እናሓየለ ብምኻዱ ናይ አሜሪካ ነፈርቲ ውግእ ኣብቲ ዞባ እናተንቀሳቐሳ ነቲ ኩነታት ይከታተልኦ ከም ዘለዋ ዝተሓበረ ኮይኑ ካብዚ ንላዕሊ ዘስግእ ኩነታት ተፈጢሩ አሜሪካ ኣብቲ ኩናት ብቐጥታ ክትሳተፍ ከም እትኽእል ገሊጾም ኣለዉ ብለይቲ ዝወፀ ካልእ ሓበሬታ ከም ዘመላኽቶ እንተኮይኑ እስራኤል ካብ ኢራን ዝወርዳ መጥቃዕቲ ንምፍሻል ኣብ ዝፀዓረትሉን ብዙሓት ሚሳኤላት ንእስራኤል ኣብ ዝደብደብሉን ለይቲ ናይ እስራኤል ነፈርቲ ውግእ ብኻሊእ ወገን ናብ ውሽጢ ኢራን ኣትየን ኣብ ዋና ከተማ ቴህራን ከቢድ ፍንጀራታት ዘስዓበ መጥቃዕቲ እናካየዳ ከም ዝሓደራ ንምፍላጥ ተኻኢሉሎም ኣብ ማእኸላይ ምብራቕ ወጥሪ ናብ ሓድሽ ምዕራፍ ኣብ ዝተሰጋገረሉ ናይ ትማል ለይቲ ፍጻመ ናይ ኢራን IRGC ክለኣየሩ ዝጠሓሳ ክልተ ነፈርቲ ውግእ እስራኤል ሃሪሙ ከም ዝሓምሸሸን መንግስቲ ኢራን ኣፍሊጡሎም መንግስታዊ ማዕኸን ዜና ኢራን ቴህራን ታይምስ ከም ዝጸብጸቦ እንተኮይኑ እተን ነፈርቲ ተሃሪመን ዝወደቓ ኣብ ምዕራባዊ ክፋል እቲ ሃገር እዩ ዝበለ ኮይኑ እቲ ሓንቲ ኣብ ግዝኣት ኬርማንሻ ተኸሊት ድማ ኣብ ግዝኣት ኢላም ብቐረባ ኣብ ዝርከቡ ጎቦታት ከም ዝነበረ ገሊጹሎም እዚ ዜና ድሕሪ ምዝርግሑ መከላኸሊ እስራኤል IDF ኮነ በዓል ስልጣናት መንግስቲ እስራኤል ብዛዕባ እዚ ጉዳይ ምንም ዓይነት መልሲ ኣይሃብሉን እዚ ከምዚ ኢሉ እንከሎ እስራኤል ኣብ መላእ ዓለም ዝርከቡ ኤምባሲታታ ሙሉእ ብሙሉእ ንዘይተወሰነ እዋን ከም ዝዓጽው ትዕላው ገይራላ ሚኒስትሪ ጉዳያት ወፃኢ እስራኤል ከም ዝበሎም ኣብ ቀረባ እዋን ካብ ዘገጠመ ኩነታትን እዋናዊ ዛዕባታትን ኣብ ግምት ብምእታው ኣብ መላእ ዓለም ዝርከቡ ኤምባሲታት እስራኤል ተዓጽዮም ከም ዘለዉ ሓቢሩሎም እዚ ከምዚ ኢሉ እንከሎ ቤት ምክሪ ጸጥታ ውድብ ሕቡራት መንግስታት ብዛዕባ ጉዳይ እስራኤልን ኢራንን ንምዝታይ ህጹጽ ኣኼባ ዝጸውዐ ኮይኑ ናይቲ ቤት ምክሪ ጸጥታ ቀንዲ ኣባላት ዝኾና ሩስያን ቻይናን ድማ ኣብ ቤት ምክሪ ጸጥታ ውድብ ሕቡራት መንግስታት ተረኺበን እስራኤል ኣብ ልዕሊ ወታደራውን ኒኩለሳውን ትካላት ኢራን ዘውረደቶ መጥቃዕቲ ብዕቱብ ንኹንን እቲ ኩናት ዝኸፈተቶ እስራኤል ይለና ኣለዋ ክልቲአን ሃገራት ናይ እስራኤል ስጉምቲ ዓለም ለኻዊ ሕጊ ዝጠሓሰን ናይቲ ዞባ ሰላም ኣብ ሓደጋ ዘውድቕን ናይ ኢራን ሉዓላውነት ዝደፈረ እዩ ብዝብል ብምቅዋም ኣብ ጎኒ ኢራን ዶ ከም ዝብላ ኣፍሊጠን ኣለዋ ቤት ጽሕፈት ጸጥታ ውድብ ሕቡራት መንግስታት ህጹጽ ኣኼባ ንኽጽውዕ ዝኽኣለ ድማ ኢራን ብዘቕረበቶ ሕቶ ኮይኑ ሩስያን ቻይናን ድማ ነቲ ሕቶ ብምድጋፍ ኣብ ጎና ዶ ከም ዝብላ ገሊጸን ኣለዋ በቲ ኻሊእ ወገን እውን ኣብዚ ናይ ቤት ምክሪ ጸጥታ ኣኼባ ዝተረኽበት ኣሜሪካ ብዕሊ ንእስራኤል ከም እትድግፍን እስራኤል ትወስዶ ዘላ ስጉምቲ ንርእሳ ንምክልኻል ኢላ ከም እትኣምንን ነዚ እውን ኣሜሪካ ከም እትድግፋን ኣፍሊጣላ ኣሜሪካ ብዕሊ ኣብ ጎኒ እስራኤል ደው ከም እትብል ድሕሪ ምግላጻ ካብ ሩስያን ቻይናን ብተጻራሪ ደው ምባላን ስዒቡ ኣብ ቤት ምክሪ ጸጥታ ዝተኻየደ ኣኼባ ዝለዓለ ፍልያት ዝተረኣየሉ ዋላ እኳ ተነበረ ኣብዝሓ ሃገራት ኤውሮጳ ግን ክልቲአን ሃገራት ብዝብል ብምጥቃስ ኣብ ዘውፅኦ መግለጺአን ክልቲአን ሃገራት ካብ ወታደራዊ ስጉምተን ንኽቁጠባ ጻውዒት ንቕርብ ካብ ምባለን ወጻኢ እቲ ኩነታት ብዝርዝር ምጥቃስ ከይደለያ ሓሊፈን ኣለዋ ሩስያን ቻይናን ግና ብተጻራሪ እስራኤል ዝኸፈተቶ ኩናት ደው ተብል ክብላ ኣፍሊጠን ኣለዋ አዛዚ ሰራዊት ኢትዮጵያ ብዛዕባ ኤርትራን ኣፍ ደገ ባሕርን ዘልዕሎ ጉዳይ ኣዘራረብነቱ ኮይኑ ቀጺሉሎም አዛዚ ሰራዊት ምክልኻል ኢትዮጵያ ዝምድና ኤርትራን ኢትዮጵያ ንምምሕያሽ ዝተገብረ ጻዕርታት ከም ዝፈሸለ ክገልጽ ተሰሚዑ ፊልድ ማርሻል ብርሃኑ ጁላ ንኣባላት ሃገራዊ ባይቶ ኣብ ዝሃቦ መብርሂ ኤርትራ ንሃገሩ ኣፍ ደገ ባሕሪ ክትከፍተላ ድልውቲ ከም ዘይኮነት እውን ኣሚቱ ኢትዮጵያ ኣፍ ደገ ባሕሪ ከም ዘድልያን ኣብ ቅሕ ባሕሪ ወሽመጥ ዓደንን ዘሎ ኩነታት ጸጥታ ከም ዘስጋኣን ዝገለጸ እቲ ኢታማጆር ሹም ሓይልታት ኢትዮጵያ ነቲ ኩነታት ንምግልባጥ ሓይሊ ባሕሪ ክትሃንጽ ከም ዝወሰነ ጠቂሱ ኢትዮጵያ ኣብዚ ዞባ ሃወኽቲ ስርዓታት እውን ኣለዉ ኩሉ ግዜ ዝረብሹ ውግእ ዝሰብኩ ልምዓትን ውህደትን ዘይፈልጡ ግጭት ሞያ ዝመስሎም መራሕቲ ኣለዉ ንሕና ተሓባቢርና ክንሰርሕ ድልዋት ኢና ናይ መንግስትና ፖሊሲ ጸጥታ ወፃኢ እውን ነዚ ዘመልክት ብፍላይ ምስ ጎረባብቲ ሃገራት ክብል እቲ ወታደራዊ ኣዛዚ ገሊጹሎም ወገን ኤርትራ ኣፍ ደገ ባሕሪ ሒዘ ንዓኹም ከም ድሌተይ ክገብረኩም ዝብል ኣተሓሳስባ ከም ዘሎ ዝገለጸ እቲ ፊልድ ማርሻል ወሳና ኣጽዋር ኣፍ ደገ ባሕሪ ሒዝካ ነዚ ኩናት ህዝቢ ኢትዮጵያ ከም ድሌትካ ክትገብሮ
مفتان قنع يكونن زبل نجر مسوتم حج قرا مصيلو فنطرطر الليلو ابز قرب اوان امنغو خلتين هاجرات تفطيرو زلو متفنان ናብ ዳግማይ ግጭት ከየምርሕ ስጋት አንጸላሊ ዝርከብ ኮይኑም በወገን አዲስ አበባ አፍደገ ባህር በዝምልከት መግለጽታት ክውሃብ ዝጸንሐ ኮይኑን በወገን አስመራውን ተደጋጋሚ ግብረ መልሲ ከም ዝተወሃበ ይፍለጥም ኣብዚ ሓለፈ ክልተ ሰሙን ዝተራየ ዳርባ ቃላቱን አካል ናይቲ እናዓረገ ዝኸይ ዘሎ ወጥሪ ነይሮም ፕሬዝዳንት ኢሳያስ አፈወርቂ አመበሳሳን 4 ዓመት ጽምብል ሃገራው ናጽነት ኤርትራ ብዛዕባ ኢትዮጵያ ዝሃቦ መግለጺ ነትፍ ምፍትፍናን ወጋዕውነት አልቢስወዩም ነተጻቦ ህዝብታት መንግስቲ ኤርትራን ዝፋሐስ ዘሎ ቅልዑን ስውርን ሸርሕታቱን ዘይፈለጥ የለን እንታይ እዩ መደምደምታ ተበጊሱ ዝነበረ ተስፎ ሃንቀውታ በኒኒ በመባሊው ፕሬዝዳንት ኢሳያስ አፈወርቂ ንዝምድና ክልቴን ሃገራት ገሊጽዎም ዝተፈላለየ ማዕዝናት ናይ ማያትን ናይ ኒልን ቀይሕ ባህርን ናይ ባህር መስኮት ንህዝቢ ኦሮሞ ዘይውክል ኦሮሞ ማስና ሐሳብ ኩሻውያንን ሰማያውያንን ሕንቅልሕንቅሊተይ ናይ ኢንቲኒካ ሕድሕድ ኩናት ህዝቢ መሬትን ዓፈር ከም መድረኽ መጻወት መምዝማዝ ወዘተም እቲ ዕንደራ መሁታትን አሞዳታ ህድማን ቅድሚት ጥራይ ክባል ዝቃል ክብልውን ተዛሪቡ ነይሮም እቲ ተአውጅ ዘሎ ኩናት ሓንቲ ዘይኮነስ ብዙሕ ግናት ንምብራዕ ዝጓረት ዘሎ ቴክኖሎጂያዊ አጽዋር مزسن حصور جهران فخران مزغوبي كبلون بريزيدنت إسحاق يخون يريوم فيلد مارشال برهانو غنا نيرترا كيترف بحوار نسرحي نايلنا بحر نخلنا يخون إنايلنا كبليو زموغتم بزي تلمد منقدي زمدنا إيرتران إثيوبيا نمحياش منقستنا نوح رحقات تقوعيزيو انت خونا غنا يتعوتن زبلت فيلد مارشال ازيو اتسقام زنبرنا إيرترا يوم مس إيرتران مسرح سفيح يوم مستعممه صبوغ زمسلنا غير دحر ممصو ندحري تماليسي كبل قاليطلهم قدامي مينستر إثيوبيا ابي احمد ون بتدغاغام إثيوبيا ناي جغرافي اسرت خوينا كتقصل كم زي تقلن افدغ بحر كتونن كتركبن مسل كم زلوان كزارب صنحيوم إثيوبيانا بحر غصا كيتغمغم زدلي تصبات وغنات አለው بزبت ዝገለጸት ፊልድ ማርሻል ብርሃኑ ጁላም ናብ ባህር ንምእታው ኃይል ባህሪ ሓንጽ ከም ዘለውን ተዛሪብሎም ብዙሕ ገንዘብ ብሙጻ ቀንድ ቤት ጽሕፈት ኣብ አዲስ አበባ ይስራሕ ከም ዘሎ በምጥቃስ ድማም ዘድልዕ ዕጥቅን ኃይል ሰብን ከም ዝተማለአ እቲ ኃይሊ ንስርሒታት ድሉ ከም ዘሎን ሓቢሩ ለውጥ ምስ መጸ ናይ ኤርትራ ጉዳይ ስለዝተመሓየሸ ምሶም በሓባር ክንሰርሒና ብዝብሊና ኃይል ባህር መስሪትና ኃይል ባህር ዝመስራተናሉ ናብ ቀይሕ ባህርን ምእታዊም በይና አገባቢና ናቱ ድሕሪ ሕጂ ዝራይ ክኸውን ጸጥታን ውሕስነትን ባህርን ኢትዮጵያ ዘለዋ አገደስነት በምጥቃስ ድማም ንሰጊኢና ናይ ባህር ጉዳይ ምልከተና እዩ አዚና ኢና ንከታተሎ ስለዚ ድማ ኢና ኃይል ባህሪ መስሪትና ዘለና ይብል ኤርትራ ለዓለውነት ሃገር ብምዃና እዚ ተዛረቦ ብመጽራህ ጉራው ሕጊ ብኸመይ ክኸውን ዝኽእል ግን ኣይቐመጠን ቦገን ኤርትራ ነዚ ኣዛዝ ኃይልታት ምክልኻል ኢትዮጵያ ዝተዛረቦ ኣመልኪቱ ዛጊድ ዝተዋሃቦ መልሲ የለን